ይቅርታ። እና ኣብ ሰለስተ ምዕራፍ ከፊልካ ምርኣይ ይከኣል እዩ። እቲ ናይ መጀመርያ ዝነበረና ሓይሊ ሒዝና ኢና ጀሚርና። ኢድና ኣይንህብን ኢልና፣ ኢድና ኣይንህብን ኢልና ናብ ኲናት ኣቲና፣ ናብቲ ዘይንደልዮ። ኣብቲ ናይ መጀመርያ ምዕራፍ 360 ዲግሪ ከቢቦም ኢድኩም ሃቡ ክብሉና ከለዉ፣ 23 እግረኛ ሻለቃ ሒዝና፣ ዘይተወደበ ዝተበታተነ ምልሻ ሒዝና ኢና ናብ ኲናት ኣቲና። ናብ ኲናት ንኣቱ ከም ዘለና ተረዲኡና እዩ። በቲ ሻው ዝነበረ ፍጥነት ዋላ እኳ እቲ ኩነታት ቀልጢፉ ውስብስብ ክብል እዩ እንተዘይበልና፣ ናብ ኲናት ንኣቱ ከም ዘለና ግን እንዳተረደና ከይዱ። ኲናት ተኾይኑ ከዓ ኲናት እዩ። ይሕፀር ይንዋሕ ኲናት እዩ። ውግእ ኣብ ዝተፈላለየ ቦታን ግዜን እትገብሮ እዩ። ኲናት ግን ናይ ብዙሓት ውግኣት ድምር ኣብ መጨረሻ መን ይስዕር እዩ። ኲናት ተኾይኑ ሕብረተሰብ እዩ ዝነክእ፣ ሃገር እዩ ዝነክእ፣ ህዝቢ እዩ ዝነክእ፣ ኩሉ ነገር እዩ ዝነክእ። ናብዚ ንኣቱ ከም ዘለና ተረዲኡና እና ናብ ኲናት ኣቲና። ብኹሉ መፂኦም። ኩልኹም ናብ ርእስኹም ሕሰቡ። ብባድመ መፂኦም፣ ብሑመራ ብክልቲኡ ገፅ መፂኦም፣ ብሑመራን ብዳንሻን፣ ብፀለምቲ መፂኦም፣ ብፊናርዋ መፂኦም፣ ብራያ መፂኦም። ብራያ ብክልተ ሰለስተ ቦታ፣ ብኣላማጣ፣ ብኮኮፍቶ፣ እንደገና ብዓፋር፣ ብዛላምበሳ መፂኦም፣ ብራማ ዓድዋ መፂኦም። በበይ እሞ ዘይመፁ ናብ ትግራይ? ብኹሉ ልዕሊ 40 ክፍለ ጦር እዮም ሻዕብያ ኣትዮም። በቲ ሻዊ እዋን 15፣ 16 እግረኛ፣ ካብኡ እውን ኣርባዕተ ሓሙሽተ መካናይዝድ ሒዞም እቲኦም ልዕሊ 20 ክፍለ ጦር፣ ዘመናዊ ዝበሃል ኣውሮፕላን ካብ ምዕራብ ኣምፂኦም ከቢቦም ኢድኩም ሃቡ ኢሎምና። ኢድና ኣይንህብን። መሬት ትግራይ እውን ኢድኩም ክትህቡ፣ ኢድና ክንህብ ኣይፈቅድን። ነብሲ ወከፍ መሬት ትግራዋይ ናይ ቃል ኪዳን ናይ ቅድሚ ሕዚ ስውኣት ዘለዎ ቦታ እዩ። ነዚኦም ክሒድና ኢድና ኣይንህብን ኢልና ተወዲብና በቲ መጀመርያ ዝነበረ ሓይልና ናብ ውግእ ኣቲና። ስሜን እዝ እውን ሲለ እዮም ዝልፍልፉ። ንሕና ስሜን እዝ ናይ ምውቃዕ ምንም ዓይነት ሕልሚ ፕላን እውን ኣይነበረናን። ባዕሎም ከቢቦም ኣብ ዝተፈላለዩ ቦታ ፕላን ኣውፂኦም በበይ ከም ዝውዑና ፕላን ከም ዘውፁ ፈሊጥና። ጀሚሮም እውን ኣብ መቐለ ጀሚሮም፣ ኣብ ዳንሻ ጀሚሮም፣ ኣብ ዝተፈላለዩ ቦታ እውን መራሕትና ክሕዙ። ምክንያቱ ሓንቲ ዕላማኦም እንታይ እያ ነይራ? እቲ ንብሄራዊ ክብሩን መንነቱን ቅድሚት ኮይኑ ከስልፍ ዝኽእል ኢንተሌክቹዋል ዝበሃል ኣብ ወታደራዊ፣ ኣብ ፖለቲካዊ፣ ኣብ ኢኮኖሚ፣ ኣብ ታሪክ፣ ኣብ ኩሎም ዓውደ ትምህርቲ ኣብ ምምሕዳር ዝነበሩ እዚኦም እንድሕር ኣንበርኪኽናዮም እቲ ካሊእ ህዝቢ ኢዱ ክህብ እዩ ነይሩ እቲ ዘረባ። ኣበይ እዮም ዝረባረቡ ነይሮም? ብደንብ ዝተኣቀደ እዩ። እዚ ከም ዘይኸውን ተነጊርዎም ብሕግን ስርዓትን ይኺድ እንተባሂሎም ኣብዮም ናብ ኲናት ኣቲና። እቲ ናይ መጀመርያ ምዕራፍ ነቲ ዝነበረ ሓይሊ ሒዝና ኩሉ እቲ ክልል እውን ዞባታት እውን ኣብ ሰራዊት ዝነበርና ኣመራርሓ እውን ኩላህና በብዓቕምና ክንገብሮ ንኽእል ጌርና። ግን ድሕሪ ዝተወሰነ እዋን እንዳኸበደና ከይዱ። ከቢድ መስዋእቲ ከፊልና፣ ዓብዪ ክሳራ እውን ንፀላኢ ኣብፂሕና ኢና። ሻው ቀሊል ኣይኮነን። ብዝተወሰነ ደረጃ ባዕሎም ብዝጀመርዎ ውግእ ፀረ መጥቃዕቲ ጌርና ንባዕልና ክንከላኸል ካብ ስሜን እዝ ዝረኸብናዮ ዝተወሰነ ዕጥቂ እውን ነይሩ። እሱ እውን ሒዝና ኣደራጂና ተዋጊእና። ወርሒ ሙሉእ ለይትን ቀትርን ተዋጊእና። ኣብ ሑመራ፣ ኣብ ባድመ፣ ኣብ ራማ፣ ኣብ ዛላምበሳ፣ ኣብ ራያ፣ ኣብ ፀለምቲ፣ ኣብ ፊናርዋ፣ ኣብ ኩሉ፣ ኣብ ኩሉ መሬት ትግራይ ባዕልና ዝለቐቕናዮ ዘይኮነስ መስዋእቲ እንተይከፈልና ዝለቐቕናዮ ቦታ የለን። መስዋእቲ ከፊልና፣ ክቡር መስዋእቲ ክንከፍል እውን ይግበአና ነይሩ። ሰላም ኣይትኣትዋ፣ እንዳሞትኩም ኢኹም ትኣትዋ ኢልና። ኣብ ማእኸል ትግራይ ኣብ ብጣዕሚ ብዙሕ ቦታ ብዝተወደበ መንገዲ እውን ክብድ ዝበለ ውግኣት ክንገብር ሞኪርና። ብዝሐሸ ንኣብነት ከም ማይ ቀነጣል፣ ኣብ ወርቃምባ፣ ኣብ ድጉም ሓውዝየን፣ ኣብ ዕዳጋ ሓሙስ፣ ኣብ ተካ ተስፋይ፣ ኣብ ራያን ዓዲ ቀይሕን ፀሓፍትን ኣከባቢ፣ ኣብ ተንቤን፣ ኣብ ቆላ ተንቤንን ኣብ ደጉዓን በዓል ዓልዓሳን ቆላን፣ ኣብ ዓዴት ኣከባቢ እንዳ ማርያም፣ ኣብ ዛና ሞኪርና። ዝኸኣልናዮ ኩሉ ህዝቢ ትግራይ እንታይ ኢኸ ክብለና መጨረሻ ኢልና ስለዚ ደቅና ክገብርዎ ዝኽእሉ ነገር ኩሉ ገይሮም እዮም ኢሉ ክኣምን። ደሓረ ተመሊስና ናብ ዝለዓለ ተደራጂና ናብ ዝለዓለ ውግእ፣ ምኽንያቱ ዋላ ወሪድና ተመሊስና ናብ ዓወት ከም እንመፅእ ኣብ ዝሓለፈ ናይ ቃልሲ ተመክሮ ኣለና። ሕዚ እውን ፍትሓዊ ሕቶ ኢና ሒዝና ዘለና። ስለዚ ዋላ ሻው ግዝያዊ ልዕልነት ይሃሉ ተመሊስና ነዚ ህዝቢ እዚ እዩ፣ ምስዚ ህዝቢ እዚ ኮይንና ተቓሊስና ከም ንዕወት ንኣምን ስለ ዝኾንና ዘእምን ውግእ ንግበር እናበልና ተዋጊእና። ቀለልቲ ኣብነታት ክነግሮም፣ ንሽረ ኣትዮም ዓዲ ኮኾብ በፂሖም። ኣብ መንጎ ዓዲ ኮኾብን ሽረን ኮይንካ ተኸላኺልካ ፀላኢ ደው ምባል ኣይከኣልን። ሻው ምስ እኒ ተኽላይ ናብኡ ዝነበርና ወታደራዊ መራሕትን እምቧ ዓዲ ጎዞምስ ከም ተዋጋእና ይፈልጥ እዩ ህዝቢ ሽረ። ካብኡ ካብ ዓዲ ጎዞሞ ተላዒልና ሽረ ገዲፍናዮ እንተኸይድናስ ሽረ እንታይ ይብለና? ስለዚ ደሓን ዋላ መስዋእቲ ንኽፈል ኢልና። ትዝክሩ ኢኹም። በቃ ዋላ መስዋእቲ ንኽፈል። ኣብ መንጎ ሽረን ዓዲ ኮኾብን ለይትን ቀትርን ተዋጊእና ክልተ መዓልቲ ዳርጋ። ካብኡ ተደፊና ካብኡ እንደገና ውቕሮ ማርያ ከይድና። ፀላኢ እንዳጎየ ከይዱ። ኣንታ ህዝቢ ኣኽሱም ተይተዳለወ ከይኣተሉ ኢልና። ስለዚ ዋላ ባዕልና ንዋጋእ ነመዓራሪ ኢልና ኣብ ውቕሮ ኣብ ኣልዓሳ መኪርና። ቢያንስ ህዝቢ ሽረ እኳ ደቅናስ ካብ ዓቕሞም ንላዕሊ ኮይኑ እዩ ተደፊኦም ኢሉ ክኣምን። ካብኡ ንደሓር ናይ ባዕሉ ግዜን ቦታን መሪፅና ንዋጋእ ኢልና ምስ ህዝብና ኮይንና። ድሕሪኡ ኣብ ዓድዋ ክትዋጋእ ኣይትኽእልን። ኣብ ኣኽሱም ድሕር ዳኢካ ቀፂሉ ዘሎ እንዳ ኢየሱስ እዮም። እንዳ ኢየሱስ ኮይንካ ትዋጋእ እንተኮይንካ ያው ንኣኽሱምን ሽረን ዓድዋን ምስ ዝነበሮ ፅልኣት ያው ኣጥፋእየን እተን ከተማ ማለት እዩ። ስለዚ ምግላስ ይሕሸና ኢልና ገሊስና። ኣብ ማይ ቀነጣል ተዋጊእና ብዝተወደበ መንገዲ ዝሓሸ ውግእ ኣዛቢዕናዮ እውን ፀላኢ ግን ክንድምስሶ ኣይከኣልናን። ምኽንያቱ ንሕና ንምዝባዕ ዝኾነ ሓይሊ ንሕዝ በቲ ወታደራዊ ሳይንስናን ጥበብናን መጨረሻ ዝድምስስ ሓይሊ የብልናን። ሓይልና ውሒዱ ተደፊእና። ድሕሪኡ ካብ ወርቂ ኣምባን ሓውዜንን እውን ከቢድ ውግኣት ጌርና ኣኽሲርናዮ ፀላኢ። ኣብ ኣልዓሳ እውን ከምኡ። ብዕዳጋ ሓሙስ ዝነበሩ እውን ተመሳሳሊ። ኣብ ዕዳጋ ሓሙስ ኣብ ተካ ተስፋይ ከቢድ ውግእ ገይሮም ተመሳሳሊ። ብራያ ዝነበሩ እውን ተመሳሳሊ። መጨረሻ ኣብ ኣልዓሳ ሰፊሕ ውግእ ጌርና ብጣዕሚ ዓብዪ ክሳራ ኣብ ፀላኢ ኣቢልና ኣውሪድና። ድሕሪኡ ንቆላ ተንቤን ወሪድና። ኣብ ቆላ ተንቤን እውን ተመሳሳሊ። ኣብ ኣግበ፣ ኣብ ዶክተር ኣታኽልቲ ኣከባቢ፣ ኣብ መንጂ፣ ኣብ ጎረሮ ሳዕ መወዳእታ ተዋጊእና። ድሕሪኡ ኣጋ መወዳእታ ፀላኢ እንዳደፍአና ከይዱ፣ ግዝያዊ ልዕልነት እንዳረኸበ ከይዱ፣ መጨረሽኡ ኣብ ዓድየት ኮይኑ፣ ዕብይ ዝበለ ናይ ኣየር ድብደባ እውን ስለ ዝነበረ፣ እተን ሒዝናየን ዝነበርና መሳርያ እውን ብድሮን እንዳጥፈአን ከይዱ። ድሕሪኡ ኣብ ዓድየት እቶም ፖለቲካውን ወታደራዊ መራሕቲ ነፍሲ ቻው እዋን ዝነበርና ተማኺርና፣ በዚ መንገዲ እዚ ከይድና ኣይንቐፅልን፣ ስለዚ ናይ ውግእ ኣካይዳና ነስተኻኽል ኢልና ስትራተጂና ንንደፍ። ስለዚ ናብ ደባይ ውግእ ኢና ንኣቱ። እቲ ናይ ደባይ ውግእ ከዓ ናይ ሳርቫይቫል እዩ ዝኸውን ወይ ናይ ህልውናኻ ምርግጋፅ እዩ ዝኸውን። ስለዚ ናበይ ናበይ ንኺድ ኢልና ናይ ነዊሕን ናይ ሓፂርን ፕላን ኣውፂና ኣብ ጅራ ተፈላሊና። ገሊኦም ንማእኸል ከይዶም፣ ገሊና ንምዕራብ ከይድና። ካብቶም ንምዕራብ ዝኸዱ ናሃትና ግንባርን ናይ ስሜን ምዕራብ ግንባርን እና ናይቲ ውድብ ብዙሕ ዝበለ ኣመራርሓን ናይ ምዕራብ ናይ ከባቢ ወልቃይት ሑመራ ዞባን ሓቢርና ተጓዒዝና። ናይ ማእኸል ስታፍ እውን ሓዊስና። ኤኒወይ መሊእና ስለ ዘይተመዓራረና እንደገና ኣብዛና እውን ዝተወደበ ውግእ ጌርና። ፅቡቕ እውን ነይሩ። ዕድል ሂቡና። ንኽንመዓራረ ዕድል ሂቡና ኣብዛና ዝገበርናዮ ውግእ። በዚ መንገዲ እዚዩ ካብ ታሕሳስ ንደሓር ናብ ህልውናኻ ምርግጋፅ ምዕራፍ ኣቲና። ኣብዚ ናይ ህልውና ምርግጋፅ ምዕራፍ ኣብ ስሜን ምዕራብን ኣብ ማእኸልን ኣሕሊፍናዮ እቲ ግዜ ምሳኹም። በተለይ ናትና ኣርሚ ኣብቲ ናይ መጀመርያ ወርሒ ታሕሳስ ኣከባቢ ኣስገደ ፅምብላ ነይርና፣ ፀለምቲ ነይርና። ድሕሪኡ ኣብ ከባቢ ጥሪ ከዓ ንእንዳ ማርያም ኣከባቢ ተመሊስና፣ ብዛና ጌርና፣ ኣብ እንዳ ማርያም ዝተወሰነ ግዜ ኣሕሊፍና። ድሕሪኡ ንዓድየት ከይድና። ካብ የካቲት ንደሓር ግን እተን ቅድሚኤን ንገብረን ዝነበርና ውግእ ገምጊምና፣ እንዳጀመርና እንገድፎ ዝነበርና እስኪ ናብ ፀረ መጥቃዕቲ ነቱ ሓይልና ንመዝን ኢልና ንእሽተይ እቲ መጀመርያ ዝነበርና ሓይልን ሻውን ምትእኽኻብ እውን ጀሚርና ስለ ዝነበርና ኣብ ኣስገደ እውን ፅምብላን እውን ሓይሊ ረኺብና ብዝተወሰነ ደረጃ። ኣብ እንዳ ማርያም ከባቢ ከይድና እውን ዝተወሰነ ዝተወደበ ሓይሊ ረኺብና። ድሕሪኡ ንባዕልና ኦርጋናይዝድ እንዳገበርና ከይድና። ነዚ ሒዝና ብጣዕሚ ብዙሕ ግዜ ይኸበና ፈፂሕና ንወፅእ፣ ይኸበና ፈፂሕና ንወፅእ ስለ ዝነበርና መጨረሻ ኣብ ከባቢ ማእኸል እውን ሓደ ሓደ ኣብ ከባቢ ፃን ኣብ ከባቢ ንዓዴር ሓደ ሓደ ፅቡቓት ውግእ ይገብሩ ስለ ዝነበሩ ቅድሚኡ ምስኦ ተኣሳሲርና። ድሓረ ኣብ ተንቤን ግን ለውጢ ዘምፅእ ውግእ ጌርና። እቶም ንነዊሕ እዋን ኣብቲ በረኻታት ተንቤንን ጅዋማረን ዘሽግሩ ዝነበሩ ኮማንዶ ንደምስሶም ኢልና ሰዓት 10 ቀትሪ ዝጀመርና ንጽባሒት ሰዓት 2 ውግእ ወዲእና። 14 ሰዓት ብዘይ ምቁራጽ ኣብቲ ገደላት ተዋጊእና። መጨረሹ ደምሲስናዮ ነቲ ሓይሊ ንሱ። እቲ ሓይሊ ንሱ ምድምሳስና ትርጉሙ ዓብዪ እዩ ነይሩ። ኩላህና ናይ ሰራዊት ኣባላት ጸላኢ ብቐጻሊ ናበይ ይኸድ፣ ንሕና ናበይ ንኸይድ ዝኸይድ ምልክት እዩ ነይሩ ብድሕሪኡ። ካብኡ ንደሓር ዘሎ ንባዕልና እንዳተመዓራረና ከይድና። ካብ መጀመርያ ኣትሒዙ እውን ተቓሊስካ በቲ መንገዲ ንሱ መጨረሻ ዓወት ከም ዝረክብ እዚ ህዝቢ እዚ ርግጸኛታት ኢና። ንምንታይ ኢና ርግጸኛ ንኸውን? ንሕና ተቓሊስና ስለ ንዕወት ብግልና ኣይኮነን። ናይ ህዝቢ ትግራይ ሳይኮሎጂ ንፈልጦ ኢና። ንመሰል ዓርሰ ውሳኔኡ ቀደም እውን ዝተቓለሰ፣ ደሓር እውን ዝነቕሐ፣ ያው እውን ዝነቕሐ፣ ግን ግዝያዊ ልዕልነት ረኺብዎ ንጸላኢ ጥራሕ እንተዘይኮይኑ፣ ስለዚ ምስ ህዝቢ ኮይንካ ዘይብጻሕ ነገር የለን ኢልና። ካብኡ ንደሓር እናተመዓራረና ከይድና። የካቲት ዳርጋ መሸጋገሪ እዩ ነይሩ። ናይቲ ሰርቫይቫል ጉዕዞና መጨረሻ ናብ መደበኛ ውግእ ካብ ደሓር ዝገበርናዮ ሚያዝያን ጉንበትን ኣከባቢ ዝገበርናዮም ውግኣት ዳርጋ መዳለዊ ነይሩ ክበሃል ይከኣል እዩ። የካቲት ኣብ ጉያ እውን ካልኦት ብጾትና መጺኦም ኣብ ከባቢ ማእኸል ዝነበሩ ክሕግዝ ዝመጸ ጸላኢ ደምሲሶም። ቀጺልና እውን ኣብ ከባቢ ግጀት ተመሳሳሊ ውግእ ተገይሩ፣ ኣድማዒ ዝኾነ ውግእ፣ ብጣዕሚ ውጽኢታዊ። ካብኡ ንደሓር ዕጥቅና፣ ሓይሊ ሰብና እውን እንዳተመዓራረየ፣ ገሊአን ኣሃዱ እንዳዋጋእና፣ ገሊአን ኣሃዱ ከዓ እንዳሰልጠና፣ ንዝበለጸ ቀጻሊ ምዕራፍ እንዳተመዓራረና ከይድና። ጉዕዞና እንዳፈጠነ ከይዱ። ተስፋ ናይ ህዝብና እውን እንዳተላዓለ ከይዱ። መንእሰይ እውን ካብ ከተማ እንዳጎረፈ መፂኡ፣ ካብ ገጠርን ከተማን። ምክንያቱ ዘለዎ መማረፂ ህዝቢ ትግራይ መጨረሻ እቲ ጭፍጨፋ እንዳበዝሐ ምስ ከደ ተዓጢቕካ ተወዲብካ ምቅላስ ምዃኑ እንዳተረድኦ ከይዱ ኩሉ ሰብ ኣብ ገጠር ኣብ ከተምኡ ዘሎ። ስለዚ ኣበይ ኣለዉ ተጋደልቲ ኣሕዋትና እንዳበለ ጎሪፉ ካብ ገጠርን ካብ ተኣሽሙ። ስለዚ ነዚ ሓይሊ እዚዩ ክንዲ ዝተኻእለ መጠን ካብ ተኹሲ ወፃኢ ጌርና ናብ ምስልጣን ኣቲና። ለይትን ቀትርን ኣብ ዝተፈላለየ ቦታ ምስ ናይ ዞባ መራሕቲ፣ ምስ ናይ ወረዳ መራሕቲ በብኸባቢኡ እውን መሰልጠንቲ እንዳገበርና እንዳተመዓራረና ከይድና። ካብ የካቲት ንደሓር ብጣዕሚ ብጣዕሚ ፈጣን ዝኾነ፣ ብጣዕሚ ቅልጡፍ ዝኾነ ናይ ስልጠና፣ ናይ ውደባ፣ ናይ ምምዕራይ ስራሕ ኢና ንሰርሕ ነርና። ጸላኢ ብደንቢ ኣይተረድኦን ሻው። ያው ንሱ እንዳኸበብና ክንጭፍለቖም ኢና፣ ኣብዚ ኣለዉ፣ እዚኦም እዮም ቀሪዮም፣ ሰብ እዮም ዝቆጽሩ። ከምዚ ንሶም 5 ሚልዮን እዮም፣ ንሕና 100 ሚልዮን ኢና እንዳበሉ ዓመት ሙሉእ፣ 2 ዓመት ሙሉእ ዝለፍለፉ። በብኸባቢኡ እገለ ኣሎ፣ ስለዚ ነርክቦ እዩ። ናይ ቁጽሪ ካልኩሌሽን እዮም ዝሰርሑ ነይሮም። ንሕና ግን ናይ ቁጽሪ ዘይኮነስ ናይ ህዝቢ ትግራይ መጻኢ ዕድል ብፖለቲካ ጥራሕ ዘይኮነስ ብውትድርና እውን እንታይ ከም ዝኸውን ሓሲብና፣ ብነዊሕን ብሓጺርን ፕላን ኣውጺና፣ ከመይ ንወደብ፣ ከመይ ንሰልጥን፣ መን ይዋጋእ፣ መን ይሰልጥን፣ መን ኣበይ ይኹን ዝብል ናይ ሓይሊ ኣሰላልፋና እውን እንዳመዓራረና ከይድና። ብድሕሪ ነዊሕ እዋን ክርድኡና ኣይከኣሉን ንሶም። ኣይ ዋጋ የብሎምን ክነጥፍኦም ኢና፣ ደቡብ እንደገና መኪሮም። ተመሳሳሊ ወርሒ ሙሉእ ዝሰኣልዎ ስእሊ ኣብ ደቡብ ዝነበሩ ብጾትና እውን ብጅግንነት ፈንጺሖሞም ወጺኦም። ድሕሪኡ ዝተወደበ ውግእ እንዳካየድና ከይድና። ድሕሪኡ ሓይልና እንዳመዓራረና ምስ ከድና ኣብ ከባቢ ጉንበት ኣወዳድባና ካብቲ ዝነበሮ ብዙሕ ሓይሊ እንዳኣተወ ስለ ዝኸደ፣ ስለ ዝሰልጠነ፣ ብዝለዓለ ደረጃ ኣወዳድባና ኣስተኻኺልና፣ ናብ ኮር፣ ናብ ኣርሚ ኮራት ፈጢርና፣ ክፍለ ጦራት ዝነበራ ኮራት ጌርና፣ ሓይልታት ዝነበራ ሬጅመንታት ጌርና፣ መሳርዕ ዝነበራ ጋንታታት ጌርና፣ ተኹሲ ዓቕሚ እውን ካብ ህዝብና ናይ ምልሻ ዝነበረ ይኹን ካብ ጸላኢ እውን እንዳማረኽና ተኹሲ ዓቕምና እውን ኣዕቢና። ካብ መጋቢትን ሚያዝያን ኣብ ዓብዪ ምድላው ኢና ነርና። ኣብ ዓብዪ ምድላው እንዳሃለና ጸላኢ ይመጽእ ነይሩ። ኣብ ተንቤን ይመጽእ፣ ኣብ ዓዴት ይመጽእ፣ እንዳ ማርያም ይመጽእ፣ ኣብ ከባቢ ራያ ይመጽእ፣ ኣብ ደቡብ ይመጽእ፣ ኣብ ጽጌረዳን ዕዳጋ ዓርብን ኣከባቢ ይመጽእ። ኩሉ ግዜ ንወይ ካብ ወፍሪ ወጻኢ ኣይነበረን ጸላኢ ኣብተን ወርሒ ንሰን እውን። ግን ነተን ወፍርታት ንሰን ገሊኡ ሓይልና እንዳዋጋእና፣ ገሊኡ ሓይልና እንዳሰልጠና፣ እቲ ናይ ምድላው ምዕራፍ እንዳቐጸልናዮ ከይድና። ንጸላኢ እውን እንዳመከትና፣ ኣብ ዘድልየና እንዳተዋጋእና፣ ኣብ ዘየድልየና ውግእ እንዳወገድና፣ ብዙሕ ርሕቀት ከይድና። ድሕሪኡ ጉንበት ውሽጢ ዕብይ ዝበለ ዘመቻ ገይሩ ጸላኢ ኣብ ማእኸል፣ ኣብ ከባቢ ነበለት ጻኢ ገርዓልታ፣ ኣብ ተንቤን እውን ተመሳሳሊ። ኣብዚኦም ካብቲ ቅድሚኡ ዝነበረ ብዝሐሸ ብዝተወደበ ተኸላኺልና ጸረ መጥቃዕቲ ጌርና፣ ብዝሕ ዝበለ ዕጥቂ ካብ ጸላኢ ምሕዳግ ጀሚርና። ትዝክሩ ተኾይንኩም፣ ብዝሕ ዝበለ ዕጥቂ፣ በተለይ ሻዕብያ እዮም ነይሮም ሻው ዝጎዩ፣ ክሳብ ሸውዓተ ሸሞንተ ክፍለ ጦሮም ኣብ ሓደ ኤርያ፣ ኣብ ሓደ ከባቢ ምንም ክቕጽሉ ከም ዘይኽእሉ ዘረጋግጽ ውግእ እንዳግበርና ከይድና ብድሕሪኡ። ሓደ ግዜ ሲ ከም ብሓድሽ ምስ ተወደብና ኣብ ዓድየት ኣብ ጉያ፣ ኣብ ጅጅቀ ረእይዎ፣ ካብ ሸውዓተ ሕጉም ክሳብ ዓዴት ኣብ ዘሎ ቦታ ብሓደ ግንባር ናይ ሰራዊት ኣባላት ንዋጋእ ነርና ሓደ ሰሙን ሙሉእ። ኣብኡ እንዳሃለና ፕራክቲስ ኢና ንገብር ነርና ንሕና። በቃ ገሊአን ኣሃዱ ይዋግኣ፣ ገሊአን ኣሃዱ እንዳሰልጠና። ድሕሪኡ እንዳተረድኦም ከይዱ ንሶም እውን፣ ንሕና እውን ዓቕምና እንዳፈለጥና ከይድና፣ ዓቕምና መሰረት ጌርና ዕቢና። ድሕሪ ዝተወሰነ ግዜ ስለ ዝሃበና፣ ካብ ጉንበት ፍርቂ ንደሓር ጸላኢ፣ ካብ ጉንበት ፍርቂ ክሳብ ናይ መጀመርያ ሰሙን ሰነ ከባቢ 20 መዓልቲ ዕድል ነይራትና። ንሳቶም ንዕብይ ዝበለ ወፍሪ ኣብ ሓጺር እዋን ክነጥፍኦም ኢና፣ ተንቤን ኣከባቢ እዮም ዘለዉ ኢሎም ፕላን የውጽኡ። ንሕና ኸኣ ደሓን ፕላን የውጽኡ ወዲኦም ክንቀሳቐሱ ከለዉ እንታይ ከም እንገብር ንፈልጥ ኢና ኢልና ለይትን ቀትርን ኣብ ምስልጣን ግዜና ኣሕሊፍናያ። ሻው እውን እዩ ህዝቢ ተንቤንን መሬት ተንቤንን ቃሉ ከም ብሓድሽ ዘሀደሰ፣ እቲ ዓንቶ እያሱ ዝበሎ፣ እቲ ዕጥቂ እውን ንረክቦ፣ ጥይት። ሓደ ጸገም ዝነበረና ንሱ ነይሩ፣ ጥይት እውን ካብታ ቅድስቲ መሬት ናይ ተንቤን ተቐቢረን ነይረን፣ ንሰን እውን ንረኽበን። ንሰን ምርካብ ብጣዕሚ ዓብዪ ዕድል እዩ ነይሩ ንሰራዊት፣ ንህዝቢ ትግራይ እውን ጠቕላላ። እታ መሬትን ተብቲ ከባቢ ዘሎ ህዝብን ዘለኣለም ብጽቡቕ የንብርኩም እብል። ተጋሩ ኢኹም፣ ተጋሩ ኢኹም፣ ተቓለስቲ ኢኹም። ናይ ኩሉ መሬት ህዝቢ ትግራይ ናይ ጽንዓትን ናይ ዓወትን ናይ ወይከ ፈተኽ መልእኽቲ ካብ ዝሕልፉ ከባቢ ሓደ ንሱ እዩ። የቐንየልና። ድሕሪኡ ሰልጢና፣ ጸላኢ እንደገና ኣብ ስልጠና ከይድ እንዳሃለና እንተይወዳእና ዕብይ ዝበለ ወፍሪ ይገብር። ብኹሉ ብንዓድየር፣ ዓድየትን ዛናን እውን ሻዕብያ ይዓጽዉ፣ ያው ናይ ስራሕ ክፍፍል ገይሮም፣ ብንየ ከኣ ብደቡብን ብተንቤንን ብወርቃምባን ከኣ ፒፒ መጹ። ናብቲ ዝነበርናዮ በረኻታት ብምሉኡ፣ ናብ ንዓድየርን ናብ ዓድየትን ናብ ተንቤንን ቆላታት። ብድሕሪኡ እዩ ዝመጽእ እቲ ምሽጥር። ብድሕሪኡ ንሶም ናብኡ ይውፈሩ። ክወፍሩ ከለዉ ዝተወሰነ ኣሃዱታት ምስአን ዝዋግኣ ንግበር ደሓን። ንሕና ግን ተወዲብና ኣብ ኣግበን ኣብ ሸውዓተ ሕጉምን ኣብ የጭላን ዝነበረ ናይ 11 ክፍለ ጦር ንደምስስ ኢልና። ንሱ እንተወዒና ዕጥቂ እውን ንሕዝ። ንሱ ክንወቅዕ ከኣ ካልኦት ኣሃዱ ክመጹ እዮም። ድሕሪኡ ንሶም ክመጹ ከለዉ ከኣ እንዳቆራረጽና ክነጥፍኦም ኢና። ኩላህና ናይ ኩሉ ግንባር መራሕቲ፣ ናይ ማእኸል ወታደራዊ መራሕቲ እውን ዘለናሉ ብሓደ። ቅድሚኡ ክንራኸብ ዕድል ኣይነበረን። ሻው ግን ተራኺብና ክንማኸር፣ ንስልጠና ይኹን ሰራዊትና ከመይ ንወድብ፣ ሰራዊትና ብቐጻሊ ከመይ ነዋግእ ዝብል ብዝሐሸ ዕድል ረኺብና እውን ተማኺርና ኣብ ጎረሮ ዝተባረኸ ናይ ተንቤን መሬት። ስለዚ ናይ ነዊሕን ናይ ሓጺርን ፕላን ክነውጽእ ዕድል ረኺብና። ድሕሪኡ መጺኦም፣ ንሕና ኸኣ ወጺና። ናበይ ወጺና እንተኢልኩም፣ ብፕላን ኢና ወጺና። 11 ክንድምስስ ገይርናዮ ኸኣ። ድሕሪኡ ሓደ ብሓደ ክመጹ እዮም ኢልና፣ በታ ዝበልናዮ ሓደ ብሓደ ናብታ በረኻ ኣትዮም። ገለገሊኡ ድንቁርና እዩ እቲ ዝገበርዎ። ጥዑይ ሃገር ተዝህሉ ይሕትቶም ነይሩ፣ እቶም ወታደራዊ መራሕቲ ኢና ዝብሉ። 11 ደምሲስናስ፣ ድሕሪ 31 ኣትዩስ፣ 31 እውን ዳርጋ ምስ 11 ኣብቲ ናይ መጀመርያ መዓልቲ ወዲእና ክልተ ክፍለ ጦር ደምሲስናስ፣ ኣብ ሳልሳይ መዓልቲ ከዓ 21 ዝበሃል ኣምፂኦም ሓደ ብሓደ። እንደገና ንሱ እውን ተደምሲሱ ኣብ ሳልሳይ መዓልቲ። ሰለስተ ክፍለ ጦር ናብ ዝደምሰሰ ሓይሊ ድሓር ከዓ ወዲቦም ካብ ኣኽሱም፣ ካብ ሽረ፣ ካብ ሓውዝየን፣ ካብ ዓዲግራት ኩሉ ኣኪቦም ዝቐረዩ ናይቶም ዝተደምሰሱ ዝተበታተኑ እውን ኣኪቦም፣ ናይ 12 እውን ኣብ ከባቢ ደጉዓ ተንቤን ዝነበሩ እውን ኣኪቦም፣ ናብ ሰለስተ ፈረቓን ክፍለ ጦራት ተኣማሚኖም ንሰቆጣ ክንከይድ ኢና ኢሎም መፂኦም። ሰለስተ ክፍለ ጦር ናብ ዝደምሰሰ ሓይሊ ሰለስተ ክፍለ ጦር ኣይትእቱን ብዝኾነ መለክዒ። ግን ደም ንፁሃት ተጋሩ ግዲ ዓዲምዎም ኣትዮም ናብታ በረኻ። ሰያ ዝመስለኒ ደም ንፁሃት ተጋሩ ዝሰተዩ ወታደራት እንድዮም። እቲ ደም ኣዴታትን ኣሕዋትናን ግዲ ዓዲምዎም ናብታ በረኻ ኣትዮም እንደገና። ስለዚ ቀፂሉ ዘሎ እቲ ፀወታ ብውትድርና ሞያ ከመይ ቆራሪፅካ ትድምስስ እዩ። እዚ ዓቕሚ እዚዩ ናይ ህዝቢ ትግራይ ዓቕሚ እዩ። ሓደ ነገር ክነግረኩም፣ ዝኾነ ተጋዳላይ ኣብ ውትድርና ዘሎ ሕዚ ዘለዎ ዓቕሚ ዝበሃል ብምሉኡ ናይ ህዝቢ ትግራይ ዓቕሚ እዩ። ደም ህዝቢ ትግራይ እንዳተኸፈሎ ነብሲ ወከፍ ጎቦ 17 ዓመት ሙሉእ፣ ካብኡ እንዳተመኮርና ከዓ ኣብ ወርዒ፣ ኣብ ደጀናን ኣብ ተከዘን ኣብ ደጉዓ ተንቤንን እንዳተማኸርና ናይ ባዕልና ወታደራዊ ኣተሓሳስባ ዘለና ተጋደልቲ ኢና። እዚዩ ዘይምጥቃምና እንተዘይኮይኑ፣ ንሱ ምጥቃም እንተጀሚርና ብቁፅሪ ዘይኮነስ ብወታደራዊ ሳይንስን ጥበብን ኣብዚ ከባቢ ብግልፂ ንምዝራብ እንተኾይኑ፣ ዝሐሸ ወታደራዊ ኣተሓሳስባን ኦፕሬሽንን ታክቲክን ብኣግባቡ ክመርሕ ዝኽእል ዝተወደበ ኣተሓሳስባ ዘለዎ ናይ ህዝቢ ትግራይ ወታደራዊ ኣመራርሓ ኢለ እየ ዝኣምን ኣነ። ብትኽክል እውን ድሕሪ እቲ ዝቐረየ ሓይሊ ኣብ ውሽጢ ሰለስተ መዓልቲ ወዲእና። ቀፂሉ ዘሎ ኣብ ከባቢ መቐለ ዝነበረ ዝተበታተነ ሓይሊ ኣርኪብካ ምውቃዕ እዩ። ክንዲ ክነርክቦ ንኽእል ኣርኪብና። ካብ መቐለ ወፃኢ ኮይኑ እቲ ውግእ ግን ኣብ ከባቢ መቐለ እውን ክንዲ ክነርክቦ ንኽእል ኣርኪብና። ካብ 20፣ 13፣ 12 ዝበሃሉ ኣብቲ ከባቢ ዝነበሩ ፍርቂ ሓይሎም ተወቂዑ ነይሩ እዩ ኣብ ጉልዓን ኣብ ተካ ተስፋይን ኣብ ከባቢ ትኹልን። ግን እቲ ዝቐረየ ሓይሎም ከዓ ንዓዲ ጉዶም ገፅ ዘይኮነስ ማይ ቀያሕ ዘይኮነስ ቀልጢፍካ ትሃትፈላ ንኽሽኸተላ ናብኣ ህትፍትፍ ክብሉ ከለዉ ያው ዘርከቡ እቶም ናብኡ ገፅ ዝነበሩ ብፆት እንዳጎዩ ዝኸኣልዎ ገይሮም ዝኸኣልዎ ደምሲሶም ከም ድልየቶም ተረጋጊዖም ካብ መቐለ ንብረት ከይወስዱ ገይርዎም። በዚ መንገዲ እዚዩ ተጠቓሊሉ ናይ ፒፒ ሸሞንተ ክፍለ ጦር ኢና ኣብ ሓደ ሰሙን ሙሉእ ካብ ፀወታ ወፃኢ ጌርና። ኣብ ታሪክ ህዝቢ ትግራይ እዚ ንዘለኣለም ውትድርና ሞያ ኣብ ታሪክ ህዝቢ ትግራይ ከምዚዩ ኣብ ዕጥቂ ቃልሲ እውን ኣይነበረን። ሓቂ ንምዝራብ ነይርና ኢና። እተን ዓበይቲ ውግኣት ዝበሃላ ናይ ዕጥቂ ቃልሲ እቲ ዝኸበደ ዝበሃል 604 እዩ። እቲ ዝኸበደ ዝበሃል ኣብ ከባቢ ቆቦን ኮረምን ኣላማጣን ክሳብ ጎብየ ዝገበርናዮ ዝለማቕነ ዝገብሩ ኦፕሬሽን ኤርያ እዩ። እቲ ዝኸበደ ጉና እዩ ምክልኻሉን ምጥቅዑን ክድመር ከሎ እቱ ኣብዚ ቀረባ እዋን ዝደምሰስናዮ ብናይ ክፍለ ጦር በዝሒ፣ ብናይ ማተርያል በዝሒ፣ ብዝሓዞ ወታደራዊ ኢኩፕመንት እዚ ዝዓቢ ሓደ ኤርያ እና ንሓዋሩ ብኣገባቡ ንህዝቢ ትግራይ ይንገሮ ይኸውን። ዝኸፈልናዮ መስዋእቲ እውን ክትኣምኖ ብዘፅግም መንገዲ ብጣዕሚ ትሑት እዩ። መናእሰይ ተጋሩ ብጅግንነት እዮም ተዋጊኦም። ብጅግንነት ንክዋግኡ ዝገበሮም እቲ ሻው ዝወፀ ወታደራዊ ፕላን እዩ ካብ ላዕሊ ክሳብ ታሕቲ። ዝተኸፈለ መስዋእቲ ክባር እዩ። ንተጋሩ ኩሉ እንኸፍሎ መስዋእቲ ዋላ ሓደ ሰብ ክባር እዩ። ነቲ ዝተኸፈለ መስዋእቲ ከቕልል ደልየ ኣይኮንኩን። ምስቲ ዝረኸብናዮ ዓወት ክነፃፀር ከሎ ግን፣ ምስቲ ኣብ ፀላኢ ዘብፃሕናዮ ክሳራ ክነፃፀር ከሎ ግን ብጣዕሚ ብጣዕሚ ብዝሐሸ ክሳራ ኢና እቲ ውግእ ወዲእናዮ። ድሕሪኡ ብዙሕ ለውጥታት መፂኦም። ወታደራዊ ቁመና ናይቲ ሕጂ ዝኸሓደትና ዓዲ እቶም ዋና ዋና ሓይልታት ካብ ሓደ ክሳብ ሓሙሽተ ክፍለ ጦራቶም ደምሲስናዮም። ቀፂሎም ዘለዉ እውን ካብቶም ድኽም ዝብሉ እውን ሓደ ሰለስተ ደምሲስና። ካብቶም ካልኦት ዝሃደሙ እውን ነኻኺእናዮም። መሊእና ዋላ ኣይንደምስሶም። ስለዚ ነዚ ዕድል እዚ ተጠቒምና እዚ ዕጥቂ እዚ ሒዝና ቀፂሎም ዘለዉ ናይ ትግራይ ቦታታት ከም ራያ ንሱ ምስ ሓዝና ከዓ ንሱ ዝህበና መበገሲ እንዳገበርና ንቐፅል ተባሂሉ ንሱ ንምዕራብ ገፅ እውን ፀለምቲ ብምሓዝ ንሱ ዝህበና መበገሲ ጌርና ንቐፅል ኢና። ናብ ቀፃሊ ወፍሪ ኣቲና በዴታትና ሽም እቲ ብወፍሪ ኣሉላ ብጅግና ኣቦና ሰይምና ከም ኣሉላ ወዲእናዮ። ኩሉ ኣብቲ ውግእ ዝተኻፈለ ትግራዋይ ተጋዳላይ ብሽም ኣሉላ ኣሉላ እንተዝበሃል እውን ዘሕፍር ኣይነበረን። ኩሉ እዩ ብጅግንነት ፈፂሙ። ድሕሪኦም ዝተገበሩ ውግኣት እውን ዓበይቲ ውግኣት ኣብ ራያን ኣብ ፀለምትን ፅቡቓት ውግኣት ይቕፅሉ ኣለዉ። ንሱ መበገሲ ገይሮም እዮም እቶም ቀፂሎም ዘለዉ ውግኣት እውን ተኻይዶም። ሓደ ነገር ኣስታዊሰኩም ክሓልፍ። እግረኛ ኣሃዱታት እንትነዳሉ መካናይዝድ ዝነበሩ ነባራት ተጋደልቲ ከላሽን ሒዞም ተወዲቦም ነይሮም ከም ኣሃዱ። እና ኣብ ኣግበ መዳፍዕ ናይ 31 ማሪኽና ሓደ ባትሪ እና ዙውን ማሪኽና ክልተ። እና ኣብ ካሊእ ተልእኾ እዮም ነይሮም ጅጅቀና ለይቲ ንዑ ተባሂሎም እቶም መካናይዝድ እተው ተባሂሎም ናብቲ መካናይዝድ ምናልባት ሰዓት 9 ወይ 10 ኣቢሎም ኣትዮም ይኾኑ። ተን ብረት ፈትሾምስ ኣስተኻኺሎምስ ጥይት መሊኦምስ ንተንቤን ገፅ ዝመፅእ ዝነበረ ብዳውስራ ፀረ መጥቃዕቲ ንግሆ ኣነ ኣብታ ኣጋ ወጋሕታ ደቂሰ ነይረ ተስየ እንታይ ጌርኩም እንተበልኩምስ መድፍዕ ተኺልና ኦፕ እውን ኣውፂእና ተኹሲ ክንጅምር ንኽእል ኢና ኢሎም። ብዘይ ምግናን እየ ዝነግረኩም ዘለኹ። ድሕሪኡ ልክዕ ሰዓት 1 ከምዚ ሎማዓንቲ 11 ብናይ ፀላኢ መድፍዕ እንዳተደብደብና ንዋጋእ ነይርናስ ንፅባሒቱ 12 ሰዓት 1 ግን እቶም ደቅኹም መድፍዕ ዝትኩሱስ ሰዓት 1 መድፍዕ ምትኳስ ጀሚሮም። ሰዓት 1 ዙ ምትኳስ ጀሚሮም። ከምዚ ዝበለ ናይ ጅግንነት ምትዕፅፃፍ እዩ ተራእዩ ብዝገርም መንገዲ። ድሕሪ ያው መላእ ህዝቢ ትግራይ ኣብቲ ውግእ ተኻፊሉ እዩ። ስፔሻሊ በተለይ ናይ ተንቤን ህዝቢ፣ ናይ እንደርታ ከባቢ ግጀት ህዝቢ እንታይ እሞ ይጎድል ኩሉ ከምቲ ዓንቶ እያሱ ዝበሎ ኩሉ በተለይ ናይ ተንቤን ቆላን ደጉዓን ህዝቢ ምናልባሽ ኣብዚ ክረምቲ እውን ዘኽርም እኽሊ ዝህልዎ ይመስለኒ። ዳርጋ ንዓና ይኽቅልዶብ ሓቂ ሓንቲ መዓልቲ ገጹ ከይዓጸፈ ሓንቲ መዓልቲ። ዝገርመኒ ንሱ እዩ። ዋላ እቶም ሓለውቲ ከፍቲ፣ እተን ኣዴታት፣ እቶም ኣቦታት ኩሉ ዋላ ንለቅቕ ጸላኢ ሕዞም ዋላ ተመሊስና ንመጽእ ንጽባሒቱ እንታይ እሞ ደቆም ምዃንናስ ኣሕዋቶም ምዃንናስ ስለ ዝብሉ ሓንቲ መዓልቲ ገጾም ከይዓጸፉ። ናይ ሰለስቲኡ ኣርሚ ተጋደልቲ ኣብ ተንቤን ነይርና ሓደ እዋን። ኣነ ይገርመኒ ነይሩ ከመይ ገይሮም ይምግቡና እብል ነይረ። ለካ እታ ኣብ ገጠር ዘላ እውን ይእክብዋ፣ ካብ ዓብዪ ዓዲ ተባህለ እውነይ ለይቲ ለይቲ ብእዱግ እንዳገበሩ ብመንጎ ጸላኢ የምጹ፣ ካብ መቐለ የምጹ። ኤንወይ ኣይጠመናን ሓቂ ክዛረበኩም። የቕንየልና ህዝቢ ተንቤን ናይ ብሓቂ። ንዘለኣለም ኣብ ታሪኽ ህዝቢ ትግራይ እንዳተኾልዐ ዝነብር ታሪኽ ኢኹም ሰሪሕኩም ሻው። ኣብቲ ውግእ እውን ኣብ ጎንና ክልተ ቆልዑ ናብቲ ውግእ እንዳተናስ ኣለዉ። ናብ ኮለላ እንዳኸድና እዮም፣ ህፃውንቲ እዮም፣ 5 ዓመቶም እንዳኸድና ጭንጫ እንዳተፃወቱ ረኺብናዮም። ትኽክለኛ ኣይዞኹም ዞም ኣሕዋተይ ክትዋግኡ ኢኹም ትኸዱ ዘለኹም እሞ ንኣብይን ንኢሳያስን ማሪኽኩም ኣምፅዎም ኢሎምና። ይገርም። እዚ እቲ ትግራዋይ ንምንታይ ናብዚ ደረጃ እዚ በፂሕና እንተኢልኩምኒ ካሊእ ምሽጥር የብሉን። ኣንቶ እያሱ እውን ገሊፅዎ እዩ። ተኽላይ እውን ገሊፅዎ እዩ። ህዝቢ ትግራይ እምቢ ኢሉ፣ በቃ እምቢ ኢሉ። ከተሙ ገጠሩ ናይ ሃይማኖት መራሒኡ ደቂ ኣንስትዮ ቆልዑ ኩላህና እምቢ ኢልና። እታ ምሽጥር እዚኣ እምቢ ኢልና። በቃ ንብሄራዊ ክብርናን መሰልናን ኣይንግዛእን፣ ተደሊኹም ቅተሉና ኢልና። ስለዚ መርኣያ ናይቲ ቃልሲ ኮይንና ንሕና ተንቀሳቒስና እምበር ህዝቢ ትግራይ ተቓሊሱ ኣብ ወፃኢ ዘሎ ኣብ ደገ ኣብ ውሽጢ ዘሎ ኩላህና። ምናልባሽ ኣብ ታሪኽ ህዝቢ ትግራይ ከምዚ ዝበለ ሕብረት ንብሄራዊ ክብርናን መሰልናን ንመሰል ዓርሰ ውሳናን ደው ኢልና 17 ዓመት እኮ ተቓሊስና ክንዕወት ከለና መዓት ስራሕ ሰሪሕና ኢና። ክፍሊ ህዝቢ ተመዲቡ፣ ባዶ ሸውዓተ ተመዲቡ፣ ክንደይ ናይ ሰራዊትን ናይ ማእኸላይ ኮሚቴ በብኸባቢ እንዳኸደ 17 ዓመት ሙሉእ እንዳንቃሕና እንዳዓጠቕጣና መጨረሻ ኣብፂሕናዮ እዚ ህዝቢ እዚ። ሕዚ ግን ኩሉ ብዝገርም መንገዲ እንዳዘወረ ዘምህሮ ዝነበረ ሰብ ስለ ዝነበረ ኣይኮነን። ኩሉ እዩ ካድረ ኮይኑ። ኩሉ በቃ ኩሉ ትግራዋይ ቀጥ እዩ። እታ ምሽጥር ንሳ እያ። ኣይዞኹም ኢልኩምና እምቧ። ኣብ ትግራይ ከ ኣቦኻን ኣዴኻን ኣይዞኻ እንተኢሉካ መእተዊ እውን የብልካን። ስለዚ ክትቃለስ ኣለካ። ሶ ንሕና እውን ንቃለስ ኣለና። ስለዚ ናሃትኩም ተልእኾ ኢና ፈፂምና። ንሕና እውን ኣየሕፈርናኩምን። ብዙሕ ግዜ ተኸቢብና፣ ብዙሕ ሽግር ኣሕሊፍና። ደሓን ክሳብ እታ ናይ መወዳእታ እስትንፋስ ንተጋሩ ኣዴታት ዘይትኸውን ህይወት፣ ንተጋሩ ኣዴታት ዘይትኸውን ዓቕሚ ዋጋ የብላን ኢልና ዝነበረና ተመክሮ ወዲብና ምስ ናይ ህዝብን ናይ ውድብን መራሕቲ እንዳተማኸርና እቲ ኲናት ብዓወት ክወፅእ ኣብ ምግባር በብዓቕምና ሰሪሕና። ዝመፀ መንእሰይ እውን ለይትን ቀትርን ኣሰልጢና ይግበአና። ለይትን ቀትርን ኣሰልጢና ኣዋጊና ዘለዎ ተመክሮ እውን ካብ ግዜ ናብ ግዜ እንዳተቐመረ ክዓቢ ተገይሩ ኣብዚ ሕጂ ዘለኛ ደረጃ በፂሕና። ኣብዚ ንክንበፅሕ ንዝገበረና መላእ ህዝቢ ትግራይ ኣብ ውሽጥን ኣብ ደገን ዘሎ ክብርን ምስገናን ይግብኦ ክብል እደሊ። ዝተረፈ እንታይ ኢና ረኺብና ሕዚ እንተኢልኩምኒ፣ እንታይ ኢና ረኺብና ካብዚ ንደሓር? ንሳ እያ እታ ሓንቲ። ዋ ሉዓላውነትና መግለፂ ናይቲ ክልል ሕገ መንግስቲ እዩ። እቲ ክልል ሕገ መንግስቲ ከዓ መሰረት ገይሩ ዝተመረፀ ናይ ክልል መንግስቲ ኣለና። ንሕና ሕጋዊ ህዝቢ ኢና። ስለዚ መንግስትና መቐለ ከፍ ኣቢልና ዝለዓለ ዓወት ንሱ እዩ። ናይ ዞባ መመሓደርትና ኣብ ወንበሮም ፅኢና ሕጋዊ ናይ ህዝቢ ተመረፅቲ እዮም ኣብ ወንበሮም ኣቐሚጥና። ወረዳና ቀበሌና ገና ዘየመዓራረን እንታይ ኣሉ ኣብ ከይዲ እናመዓራረ ዝለዓለ ዓወትና እዚ ካብቲ ወታደራዊ ዓወት ንላዕሊ ናይቲ ወታደራዊ ዓወት ምሽጥር መጨረሽኡ ናይ ህዝቢ ትግራይ ሉዓላውነት ምኽባር እዩ። ተገይሩ ከዓ ገና ካብኡ ንላዕሊ እውን ክሰፍሕ ኣለዎ። ቀደሙ እውን ንሳ ኣይትንኩእና ኢና ትብልና። ወንበር ህዝቢ ትግራይ ኣይትንኩ ኢልና ነኺኦም 8 ወርሒ ለይቲ ቀትሪ ተዋጊእና ናብታ ዝነበርናያ ወንበር መፂና። ካብ መጀመርያ ኣትሒዞም እታ ወንበር ናይ ህዝቢ ትግራይ ተዘይነኽዋ እኮ እዚ ኩሉ ሞት ንሶም ይምኸፈሉ፣ እዚ ኩሉ መስዋእቲ ንሕና ይምኸፈልና። ብሰላም እንተወደአ ናይ ሰላም ጭንቅላት ዘይብሎም ዘለኣለም ኢትዮጵያ እንዳበሉ እንዳፈከሩ እዛ ናይ ኢትዮጵያ ብጫን ቆፃልን ቀይሓን ባንዴራ እንዳተሸፈኑ ገሊኦም ኣብ ኣሜሪካ፣ ገሊኦም ኣብ ኣውሮፓ፣ ገሊኦም ኣብ ጎንደር፣ ገሊኦም ኣብ ባህር ዳር፣ ገሊኦም ኣብ ኣዲስ ኣበባ ኮይኖም ንማእት ዓመት ነዛ ዓዲ እዚኣ ንድሕሪት ጎቲቶማ ብናይ ሓሶት ትርክት። ሕዚ እውን ናብዛ ፀገም እዚኣ እዞም ናይ ኣምሓራ ናይ ትምክሕቲ ሓይሊ እትዮምና። ብግልፂ ክዛረቡ በቃ እሶም እዮም ኩሉ ነገር ጠላሊፎም፣ ግን ናይ ሓሶት። ንዑ ናብ ሜዳ ወሪድኩም መስዋእቲ ክትክፈሉ ነዚ ጭቁን ህዝቢ ኣምሓራ ተትብሎም ግን ኣይኸፍቱ። ብፍከራ ዝነብሩ ዘለኣለም ጠላሊፎም ጠላሊፎም ያው ኣብ ዘይደለናዮ እትዮምና። ግን ተቃሊስና ህዝባዊ ስልጣንና ኣረጋጊፅና ኣለና። ደስ ይበሎ ህዝቢ ትግራይ፣ ደስ ይበለና። ዝለዓለ ዓወት እዩ። ተቐፂሉ ዘሎ እቲ ወታደራዊ ዓወት እዩ። እንታይ ተዓጢቅኩም እንተኢልኩምና ደኣ ዓንተወ ነጊረኩም። መድፍዕ ዘይብልና መድፍዕ ተዓጢቕና፣ ዙ ዘይነበረና ዙ ተዓጢቕና፣ ሮኬት ዘይነበረና ሮኬት ተዓጢቕና። ሕዝማ ታንክታት እውን ተራ በተራ ካብ ፀላኢ ንእክበን እውን ንእክበን ኣለና። እተን ኣብ ዝሓለፈ ፀላኢ ይኹን ንሕና ዝበታተናየን ዘይረኣየን ዘየርከበለን ማንካን ሽኳን ክኣርዩ ናይ ሻዕብያ ወታደራት ግዜኦም ሓሊፉ ዘይረኣይወን፣ ንሕና ግን ንህዝቢ ትግራይ ዝጠቅም ሕዚ ንኣርየን ኣለና። ክሳብ ሕዚ ካብ ከባቢ ሽረ ጥዑያት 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 ዝዋግኣ ሽዱሽተ ታንኪ ኢና ኣኪብና። ብጣዕሚ ዝገርም እዩ። ገና ክንቅፅል ኢና ከዓ ዕጥቅና እዩ። ስለዚ መካናይዝድ ተዓጢቕና። ሓደ ቀሊል ነገር ክነግረኩም። ኣብዚ ፅምብላ ፀለምቲ ብዙሕ ግዜ ኢና ተመላሊስና፣ ከላሽንን ስናይፐርን ተን ብሬን እውን ተመናሚነን ነይረን። ዝተወሰና ብሬን ሒዝና ንዋጋእ ነይርና ኣብ ደብረ ኣባይ፣ ኣብ ኣለጉየን። መቸም ኣብዚ ስገደን ፅምብላን ዝሓለፈ ታሪክ ካሊእ ግዜ ከውግዐኩም። ዳርጋ ክልተ ሰሙን ሙሉእ ለይትን ቀትርና ተዋጊና እሞ ብመድፍዕን ብታንክን እዮም ዘሽግሩልና ነይሮም። ንእምባ ማድረ እውን ሰጊርና ነይርና። ሕዝስ ብደባጉና ብዓዲ ገብሩ ጌርና ብቐዳማይ ንእምባ ማድረ ክንከይድ ከለና ንሶም ኣብቲ ከባቢ መድፍዕ እውን ኣይነበሮምን። ብመድፍዕን ብዙን ብሞርታርን ወቂዕና ምስጋር ምስ ጀመርናስ ለካ ተጋሩስ ንሕና ኢና። እና እቲ ካሊእ ወታደራዊ ዓቕምና እዩ። ብዙሕ መንእሰይ ሂብኩምና ኣለኹም፣ ነስልጥን ኣለና፣ ንውድብ ኣለና፣ ዕጥቂ እውን ንረክብ ኣለና ካብ ፀላኢ። ስለዚ ወታደራዊ ዓቕምና እውን ንዕቢ ኣለና። ዝለዓለ ዓወት እቲ ፖለቲካዊ ስልጣንና ምርካብና እዩ። ተቐፂሉ ዘሎ ናይ ህዝብና ሞራል ናብ ቦትኡ ይምለስ ኣሎ። ናይ ህዝብና ሞራል ብሓንሳእ ክንመልሶ ኣይንኽእልን። ህዝቢ ትግራይ ተገፊዑ እዩ። ከቢድ መስዋእቲ እውን ከፊሉ እዩ። ድሓን ክኽፈል ስለ ዝግብኦ ከፊልና። ኣብቲ ግንባር ዝነበርና ተጋደልትን ወየንትን ተኸፈልና ዘሎ እዩ። ኣብ ኲናት ኢና ዘለና። እተን ኣያሰኣና ኣዴታትን ህፃናትን ዝተገፍዓ ግን ናይ ሰይጣን ስራሕ እዩ። እቲ ክሳራ እዩ ዝዓቢ። ብሞራልና እዮም ተፃዊቶም፣ ብሃይማኖትና እዮም ተፃዊቶም። ተጋሩ ደቅና ዓቢና ብስነ ስርዓት ንዕቢ ጭዋ ህዝቢ ኢና። ነዚኦም ነኽዮም። ንሕና ናይ ሃይማኖት ሰባት ኢና። ሃይማኖትና ናይ ኩሉ ስርዓትና መበገሲ እዩ። ናይ ሃይማኖት ማእኸላትና ናይ ክርስትና ይኹን ናይ ምስልምና ናይ ተጋሩ ሚዝየም እዩ። መቃብርና ጥራሕ ኣይኮነን፣ ናይ እምነት ቦታና ጥራሕ ኣይኮነን። ኩሉ ነገርና እዩ ዘሎ። ኩሉ ተመሊስኩም ኣስታውሱ። ቤተክርስትያን ማለት ኣብ ትግራይ እንታይ ማለት እዩ? ኩሉ እዩ። ናይ እምነትና እዩ፣ ናይ ወለድና መቃብር እዩ፣ ስነ ህንፃና እዩ ዘሎ፣ ቋንቋና እዩ ዘሎ፣ ባህልና ታሪክና እዩ ዘሎ። ወግዕና ኣብ ቤተክርስትያን እዩ ዝውዳእ። መርዓ ይኹን ተስካር ይኹን ወፍሪ እኳ እንተሃልዩ፣ መርዓ እኳ ቀለበት እንተሃልዩ ሰብ ኢኻ ጓል ንጓል ዝተሓታተተ ቤተክርስትያን ንቋፀር እዩ። ኩላ ነገር ኣባያ ኩላ ነገር እቲ ቀደም ዝነበረ ኢንዲጂኒየስ እንብሎ ዛፍና እውን ኣብኡ እዩ። ኣብ ካሊእ ትረኽቡን። ቤተክርስትያንና እዮም ደፊሮም፣ መስጊድና እዮም ደፊሮም፣ ኣልነጋሺ እዮም ደብዲቦም፣ ሃይማኖት ማእኸልና እዮም ነኺኦም። ኩሉ ነገር ማለት እዩ ተጋሩ። ስለዚ ብደቅናን ብሃይማኖትናን እውን እዮም ኣትዮም፣ ብብሄራዊ ክብርና እውን እዮም ኣትዮም። ስለዚ በዲሎምና ድሓን እሶም በዲሎምና ኢልና ናብ ከምዚ ዓይነት ቅንውናው ይነእቱ። ሕዚ ሰብና እውን ብዙሕ መንእሰይ እዮም ቀቲሎም ከም እንስሳ። ሕዚ ገለገሊኦም ቴሌቪዥን ይቐርብ ኣሎ። ሕዚ ኣነ ተኽኢለ ነዞም ሕጂ ዘለዉ ብፆትና ብዝተወደበ መንገዲ ኣቕሪቦም ሓንሳእ ሓዚና እና ናይ ቤተክርስትያን እና ናይ ምስልምና ሃይማኖት መራሕቲ ንህዝቢ ትግራይ ኣፅናዕኒዕኹም ደው ኣቢልኩም ካብኡ ንፅቡሓይቱ ናብ ካሊእ ልምዓት ናብ ካሊእ ዝቐረየና ኹናት ክንኣቱ እምበር ቅንውንው ክንብል በዚዩ ፅቡቅ ኣይመስል። ሓደራ ዝብል ንሱ እዩ። በቃ። ክኽፈል ዝገብኦ መስዋእቲ ከፊልና ኢና። እቲ ዝኸሰርናዮ ክሳራ ብህይወት ይኹን ብንብረት ብሞራልና ዝመፅዎ ግዜ ክንረክብ ከለና ኣፅኒዕና ንዓለም ነፍልጥ፣ ንታሪክ ንጠቐመሉ፣ ንሙዝየም ንጠቐመሉ፣ ብደንብ ንሕራነ ንጠቐመሉ፣ ሓሪና ኣለና ንዝበለፀ ሕራነ ንጠቐመሉ። ካብዚ ንላዕሊ ቅንውንው እንዳበልና ግዜ እንተጥፊና ግን ኣይኸውንን። ኣብ ቅድሚ ሃይማኖት መራሕቲ ኮይኑ እምበር ቀደም ኣብ በረኻ ንጋደል፣ ንዋጋእ፣ ንስዋእ፣ ድሕሪኡ ዝተሰወአ ብፃይና ሓቢርና ከይድና እንዳሰሓቕና ተፃወትና ንቐብሮ እሞ ዓወት ንሓፋሽ ሕድርኻ ክንክተል ኢና ኢልና ንጭርሕ፣ ካብኣ ንገልስ ኣብታ ትቕፅል ናብ ጎይላ ንኣቱ። ከምዚኣ ኢና ሓሊፍናያ። ሕዚ እውን ከምኡ ንግበር። ዓበይቲ ናይ ሃይማኖት መራሕቲ ወለድኻ እንድሕር ሞይቶም ናይ ኣቦኻ ኣዴኻ ሬሳ ክትርኢ ይገብሩኻ ክትፀንዕ። ድሕሪኡ በል በርትዕ ወደይ ካብ ዝቕፅል ናይ ኣቦኻ ነገር ተኸቲልካ በርትዕ ኢሎም ኣተባቢዖም ይልእኹኻ። ብድሕሪኡ ወፂኻ ናይ ኣቦኻ ናይ ኣዴኻ ዝነበረ ገዛ ተምዎ። እዚ እቲ ባህልና። ድሕሪኡ ፅናዕ እዮም ዝብሉኻ። ከምኡ ግበሩ ፕሊስ በይዛኹም። ዓበይቲ ወለዲ ናይ ሃይማኖት መራሕቲ ካብ ሕጂ ንድሓር ኣብቲ ዝሓለፈ ቅንውንው ኣይንበል። ዝኸፈልናዮ ክቡር መስዋእቲ እዩ፣ ግን ንሕራነ ንጠቐመሉ። ግን ካብ ሕጂ ንድሓር ምስ ሙሉእ ሞራልና ናብ ዝቕፅል ምዕራፍ ኢና ክንከድ ዘለና፣ ናብ ልምዓት፣ ናብ ዝቐረየና ኲናት ምውዳእ፣ ኣብ ምምሕዳር ዘለዉ ፀገምና እንዳፈታሕና ነንባዕልና ይህን ይህን ተባሂልና ንቕፀል እምበር ኣብ ቅንውንው ግዜና ከይንሕልፍ ሓደራ ክብል እፈቱ። ግን ከሲርና ኢና። ብዝተረፈ ሕዚ ድሕሪ ወፍሪ ፀላኢ ብዝተፈላለየ ቦታ ይሞኻኹር ቀንዩ። ብጎብየ ሞኪሩ፣ ድሕሪ ቆቦ ብጭፍራ እውን ሞኪሩ። በዚ ብፀለምቲ እውን ብግልፂ ኣብ ቀረባኹም ዘሎ መጀመርያ ሓደ ብርጌድን ሓደ 2000 ምልሻን እዮም ነይሮም። ብዙሕ ግዜ እውን ኣይወሰደልናን። ኣብ ውሽጢ 4 ሰዓት ኢና ብምሉእ እቲ ወረዳታት ናይ ትግራይ ተቋፃፂርናዮ። ከምቲ እንዳፈከርዎ ዝኸረሞ ኣይኮነን። ድሕሪኡ ንሱ ምስ ሓዝና እውን ሞኪሮም፣ በቃ ተከዘ ክነእትዎም ኢና፣ ውሕጅ እዩ ዘሎ፣ በቃ ክፀድፉ እዮም፣ ፅምብሎም እዮም ዝኸዱ እምበር ኢሎም እንደገና ሞኪሮም። ሓደ መዓልቲ፣ ድሕሪ ሓደ መዓልቲ ቀፂሎም ሞኪሮም፣ ደሓን ዝበሃል ንሱ እውን ኣይከኣሉን። ድሕሪ ቀፂሎም ይምኩሩ ዶ ኾን ኢልና ንፅበዮም ነርና፣ ሓደ ክልተ ሰለስተ መዓልቲ ኣይመፁን። ስለዚ ዓዲ ኣርቃይ ሓዊስና ዓብይ ዝበለ ኦፕሬሽን ጌርና፣ ብጣዕሚ ብዘግርም መንገዲ ኢና እቲ ውግእ ወዲእናዮ። ንእሽተይ ካብ ዝሓሰብናዮ ፀላኢ ቁሩብ ጥንክር ዝብል ማለት ዝወሰኸ ሓይሊ፣ ንሕና ክልተ ክፍለ ጦራት ኢልና ዝገመትና ሰለስተ ኣርባዕተ ስለ ዝፀንሑ ንእሽተይ ግዜ ወሲዱ ነይሩ። ብሓደ መዓልቲ ክንውድኦ ዝበልና ክልተ መዓልቲ ወዲእና። ግን ትግራወይቲ ኣዶን ትግራወይቲ ኣቦን ዝለኣኹ ንድሕሪት ኣይብልን እሞ ወዲእናዮ መጨረሻ። ስለዚ ቁልፊ ዝኾነ ወታደራዊ ቦታ ኣሎ፣ ንጮበር ዝበሃል ንዛሬማ ገፅ፣ ንሱ ሒዝና ጠጠው ኢልና ኣለና። ካብኡ ተበጊስና ናበይ? ንደባርቕ፣ ንጎንደር፣ ካብኡ ተበጊስና ናበይ? ንወልቃይት፣ ምስ ካልኦት ስራሕትና እንዳዛመድና ንሪኦ። ሓደ ነገር ግን ክነግረኩም፣ ሕጂ ብዘሎ ኩነታት፣ ሕጂ ዘሎ ወታደራዊ ዓቕሚ ናሃትና፣ ናይዛ ዝኸሓትና ሃገር ሰራዊት ደው ከብለና ኣይኽእልን። ብጣዕሚ ርግፀኛ ደው ከብለና ኣይኽእልን። ሕዚ ውግእ ይካየድን ኣይኮንኩን ዝብለኩም ዘሎ። ውግእ ይካየድን ኣብ ገሊኡ ቦታ እውን ኣይትደፋፋኣን ማለት ኣይኮነን። ኣብ ውግእ ትደፋፋእ ኢኻ ዘሎ እዩ። ብስትራተጂን ብኦፕሬሽንን ደረጃ ግን እዚ ሓይሊ እዚ ንዓና ደው ከብል ኣይኽእልን። ስለዚ ብዝመረፅናዮ ግዜ፣ ቦታ፣ ቀፃሊ ኦፕሬሽናት ብካልኦት እውን ተጀሚሩ ኣሎ፣ ክቕፅል እዩ። ምንም ፀገም የለን። ወልቃይት ወይ ሞት ይብሉ ኣለዉ። ኦይ፣ ወይ ብዛዕባ ወልቃይት ሑመራ ይዛረቡ ኣለዉ። ጎንደርን ባህር ዳርን ዝቕመጡ ምዃኖም ርግፀኛ ይኹኑ መጀመርያ። ስለዚ ኣድላይ እንድሕር ኮይኑ ብዘውፃናዮ ፕሮግራም ክንቅፅል ኢና። ብዘውፃናዮ ፕሮግራም ንቕፅል ኢና። መንግስቲ ትግራይ እውን ናይ ባዕሉ ፕሮግራም ኣለዎ። እቲ ሰንትራል ኮማንድ እውን ናይ ባዕሉ ፕሮግራም ኣለዎ። ግንባራት እነተሓባብር በብኸባቢኡ ዘለና ናይ ሰራዊት ኣዘዝቲ እውን ናይ ባዕልና ፕሮግራም ኣለና። ብፕሮግራምና ክንቅፅል ኢና። መዓዝ እንታይ ንገብር ያው ሻው ሓቢርና ንሪኦ። ናይ ሓባር ስራሕ ስለ ዝኾነ ሓቢርና ንሪኦ። ብዝተረፈ ናይ ኲናት ጥንካረ ዝውሰን ደጀንን ግንባርን እዩ። ደጀንና ንስኹም ኢኹም። ግንባር ንሕና ኢና። ናይ ስራሕ ክፍፍል እዩ። ኩላህና ማዕረ ነዛ ዓዲ፣ ነዛ መሬት፣ ነዛ ብሄራዊ ክብርን መሰል ዓርሰ ውሳነን ኩላህና ማዕረ እዩ። ኩላህና ተጋሩ ኮይንና ኸኣ ኣለና። ብጣዕሚ ዝገርመኒ ኮይንና ኸኣ ኣለና ሕዚ። እሱ እውን እዩ ትኽክል። ናይ ስራሕ ክፍፍል ተዘይኮይኑ ኣኽሱም ዘሎ ኣቦ፣ ተንቤን ዘሎ ኣቦ ነደን፣ ኣብ ሽረ ዘሎ ኣቦ ነደን፣ ኣብ ንግዲ ይሃሉ፣ ኣብ ሕርሻ ይሃሉ፣ ኣብ ምምሕዳር ይሃሉ፣ ኣብ ፀጥታን ምምሕዳርን ይሃሉ፣ ኣብ ሃይማኖታዊ ስራሕ ይሃሉ፣ ትግራዋይ ሎሚ ዝበሉ ይበሉ ሓደ ኢና። ሓደ ስነ ልቦና እዩ ዘለና፣ ሓደ ኣተሓሳስባ እዩ ዘለና። ቋንቋና፣ ባህልና፣ ታሪኽና፣ ባህግና፣ መጻኢ ዕድልና ሓደ እዩ። ኩላህና ናብ ውትድርና ክንኣቱ ኣይንኽእልን። ዝተወሰና ሰባት ናብ ውትድርና ንኣቱ። ናይ ስራሕ ክፍፍል እዩ ውትድርና እውን። እቲ ኲናት ግን ናይ ሓባር እዩ። ንስኹም ደጀን ኢኹም፣ ንሕና ግንባር ኢና። ማዕረ እዩ። ደጀን ዘይብሉ ግንባር ኣይዕወትን። ስለ ዝኾነ ንዑ ኢኹም ትሰርሑ ዘለኹም። ሕዚ ዝተወደበ ሎጂስቲክስ የብሉን እቲ ሕጂ ዘሎ ሰራዊት፣ እቶም ደቅኹም ንሕና። ስለዚ እታ ዘላትኩም ተካፍሉና ኣለኹም። ትገብርዋ ነይርኩም ትማሊ እውን፣ ሕዚ እውን ትቕጽሉ ኣለኹም። እታ ኲናት ናብ መወዳእታ ክትበጽሕ ከም ትቕጽሉ ከኣ ይኣምን እየ። ንሕና እውን ብኣግባቡ ክንጥቀመሉ ኢና። ትቡና፣ ንብረት፣ ገንዘብ፣ ሰብ ብምሉኡ ብናይ ተጋሩ ወታደራዊ ጠበብት ኣብ ወርዕን ተከዘን ደጀናን ኣብ ደጉዓ ተንቤንን ዲዛይን ዝተገበረ ናይ ባዕልና ወታደራዊ ኣተሓሳስባ ኣለና። ናይ ባዕልና ሳይንስን ጥበብን ኣለና። ከመይ ንዋጋእ እንፈልጥ ኢና። መዓዝ ንዋጋእ፣ ብክንደይ ሓይሊ ንዋጋእ። ስለዚ ዝሃብኩምና ሎጂስቲክስ፣ ቃል ዝኣትወልኩም፣ ዝሃብኩምና ሓይሊ ሰብ ብኣግባቡ ኣሰልጢንና፣ በታ ዘላትና ግዜ ወዲብና፣ ስርዓት ብዘለዎ መንገዲ ክኽፈል ዝግብኦ መስዋእቲ ጥራሕ እንዳኸፈልና ናብ ዓወት ከም እንቕጽል ቃል ኣትወልኩም። ስለዚ ኣነ ነቲ ሰራዊት ሒዘ ቃል ኣቱ፣ ንስኹም ከኣ እቲ ሓረስታይ ሒዝኩም፣ እቲ ነጋዴ ሒዝኩም፣ ኩሉ ዘሎ ሃይማኖት መራሒ ሒዝኩም፣ ኣብ ከተማን ኣብ ገጠርን ዘሎ ህዝቢ ሒዝኩም ደጀንና ኣሙቑ። እንኳዕ ክረምቲ ኣብ በረኻታት ዘይከረምና፣ እንኳዕ ኣዴታት ኣብ በረኻ ዘይከረማ፣ እንኳዕ ገዛና ሞይቁ ከረመ፣ ዋላ ሓምልና በሊዕና ንኸርም፣ ሽግር የለን። ሓደ ነገር ተዛሪበ ክሓልፍ። ሓደ ነገር፣ ወርቂ ናይ ኣዴታትና ተዘሪፉ እዩ። ኩሉ ኣብ ብዙሕ ቦታ ወርቂ ብረት እዩ፣ ወይ ናይ ወርቂ ኢለመንት ዘለዎ ብረት እዩ። ተጋሩ ግን ብወርቂ ኣይኮናን ዝዕቀና። ኣነ እንታይ እየ ዝብል፣ እዘን ተጋሩሲ ናይ ብሓቂ ጀጋኑ ኣዴታት እንድየን። ሓደ ሓደ ትዝ ይብለኒ፣ ግዜ ዕድል ተሂብኩምኒ ናይ ኣርባዕተ ኣዴታት ዝገበራልና ተዛሪበ ናብታ ጉዳይ ክኣቱ። ኣብ ጽምብል ሓንቲ ዓባይ ሰበይቲ እንታይ ኢላትኒ ይመስለኩም? ነስገደ ክንረክብ ዓሪፈላ ነይረ። ክምለስ ከለኹ እውን ዓሪፈሲ መጊባትና፣ ክንከድ ከለና ክንመጽእ እውን መጊባትና። ደቀይን ሰብኣየን በረኻ ከይዶም በይነይ ጸኒሐካ፣ ግን እቶም ክፉኣት እኮ መጺኦም ነይሮም፣ ኣንታ ሓወይ ክልተ ሰለስተ ግዜ ምግቢ ሂበዮም። ቅር ይብለካ ድዩ? እምቢ ዶ ክብሎም ኣብ ዝቕጽል ዋላ ይቕተሉኒ ኣብዚ ገዛ ኢላትኒ። ኣይ ደሓን ሃብዮም ኣይትሙቲ። ልብኺ ምሳኺ ምዃና ንፈልጥ ኢና። ምንም ቅረ ይብለኒ ኣነ እውን ኢለያ። ረሞ ኣዴታት ተጋሩ ከመይ ምሳና ከም ዝነበራ እዚ እዩ። ዋላ እግርና እንዳጎተትና ነዚአን ዘይኮነ ንመን ክትብል ዝገብረካ። ኣብ ዓድየት ሓንቲ ሰበይቲ ኩሉ ዘለወን ኣብቲ ገዛ ድሕሪ እቲ ውግእ ሒዘናለይ መፂአን። ዓባየን ኣርባዕተ ደቀን እዮም። ክልተ፣ ሓደ ምልሻ ሓደ ተጋዳላይ እዩ። ክልተ ከዓ መናእሰይ ደቀን ኣለወን። ደቂ ኣንስትዮ ሓዳር ዝሓዛን ዓባየን። እና ነቶም ሰራዊት ካስ ኣብ ገዛ ዘሎ እኽሊ እውን ሃቦም። እዚ ከዓ እኒሄ ጨው፣ በርበረ፣ ቅመም ኩሉ እየን ኣኪበን መፂአን። ጠስሚ ግዛዕ ኩሉ። ዋ እንታይ ክትምገባ እንትነደይ ኢለየን። ደሓን ንስኹም ጥራሕ ጽንዑ ርገጹ ኣይትንበርከኹ እምበር፣ ምስ ተም ኣቕሽተ ቤተ ክርስቲያን ለሚነ ክበልዕ እየ። እቶም መናእሰይ ከኣ እንተደልዮም ይጋደሉ፣ እንተደልዮም ሸቂሎም ይብልዑ፣ ውሰድዎ ኢለናን። እዚአን እየን እተን ኣዴታት። ሓንቲ ከኣ ኣብ ተንቤን እንዳኸድና፣ ጥቓ እኮ እዩ፣ ኣብዚ ጸላኢ ኣሎ፣ ኣብዚ ጸላኢ ኣሎ፣ ብመንጎ እንዳኸድና፣ ድሕሪ ዝተወሰነ ደቂቃ እውን ተኹሲ ተጀሚሩ። ለይቲ ዓባይ ሰበይቲ እየን፣ ደርጓዕ ደርጓዕ እንዳበላ፣ ክንዲ ግዛዕ ዝኾነ ኣብ ቋፋዳ እንጀራ መሊአን ይመጻ። እና ናብ ኩላህና መጀመርያ ጸላኢ መሲሎም፣ መን ኢኻ መን ኢኻ ኢሎሞም፣ እቶም ምሳይ ዘለዉ ዋርድያ እኒኦ ክትሪኦም ትብሎም። ኣይ ኣነ ኣዴኹም እየ ስቕ በሉ ኢለናና ቀስ ኢለን። ቀስ ኢልና ንኹላህና እንጀራን ቆሎን ብምሉኡ እንዳመልኣ ኣሕሊፈናና፣ ኣይዞኹም ክትዕወቱ ኢኹም ኢለናና። ምናልባሽ ቀስ ኢለን እየን ዝዛረባ፣ ኣብኡ ኮይኑ እየ ጸላኢ። ንሰን እንጀራ ሂበናና ናብቲ ገዛ ክኣትዋስ ድሕሪ ዝተወሰነ ደቂቃ ኣብኣ ተኹሲ ተጀሚሩ። እዚአን እየን እተን ኣዴታት ተጋሩ። ሓንቲ ኸኣ ዋጅራት ሰጊርና ክንከድ ከለና ሓንቲ ዓባይ ሰበይቲ እየን፣ 70 ኣከባቢ ይገብራ። 100 ቅርሺ እየን ሒዘና፣ እንዳጉያ ይመጻ፣ ካብ ገደል እንዳጉያ ይመጻ፣ በቃ ብፍጥነት ደው በሉ እዞም ደቀይ፣ እዚኣ እያ ዘላትኒ፣ እዚኣ ሒዝኩማ ኺዱ። ካብኡ መጺአን፣ ኣረ ደሓን ንሳ ንዓኽን ኢልናያ፣ ኖ ኣይኸውን። ካብኡ ኣይርስዐንን እዩ፣ ካብ መሬት ክንዲ ግዛዕ ዝኾነ ሓመድ ኣልዒለን ኣብ ዝባነን፣ ኣብዚ ኣብ ሰውነተን ኣቢለን እሞ መሪቐን ጽንዑ ርገጽ ኢለን 100 ቅርሺ ሂበናና። ኩላህና ገሪሙና በኺና። ክውስኸልኩም፣ ሓንቲ ሰበይቲ ቀሺ ዋጅራት ምስ ኣተና ኸዓ ክልተ ወርሒ ኣብዚ ከባቢ ተቐሚጦም እሲ ገጾም ርእየዮም ኣይፈልጥን። ናብ ቤተክርስትያን ክኸድ ከለኹ፣ ዕዳጋ ክኸድ ከለኹ፣ ናብ ዝኾነ ጉዳይ ገጸይ ተሸፊነ እየ ዝኸድ፣ እንዳወደቅኩ እንዳተሳእኹ ወይ ሰብ ይመርሐኒ ኢላትኒ። ኣኸይሪኦም። ሕዚ መጺኹም ንዓኹም ርእየ ኣለኹ፣ ዋላ ጽባሕ ይውሰደኒ እዝግሄር ኢላትኒ። በቃ ንዓኹም እኳ ርኣ። እዚአን እየን እተን ኣዴታት ተጋሩ። ደቀን ምልኣኽ ጥራሕ ኣይኮነን፣ ደቀን ምልኣኽ ጥራሕ ኣይኮነን። ለይትን ቀትርን ፈቐዶ ገደል ተጸጊምና ናብቲ ገደል፣ ደቀን እውን ብስነ ስርዓት ከየብልዓ ከየስተያ ናይ ደቀን ምግቢ ሒዘን እየን ፈቐዶ ገደል ደድሕሬና ዝመጻ ነይረን። እተን መቐነተን ሸቐጥ ተዓጢቐን እኹል ክዳን ዘይተኸደና ግን ልበን ምሳና ተጋሩ እየን ኣብ ጎንና ነይረን። እዚአን እየን እተን ተጋሩ። ነዚአን ኢና፣ ነዚአን እዮም ተገፊዖም። ብሽም ኣዴታት እቲ ወፍሪ ምስ ተገበረ ካብቶም ዝተሓጎሱ ተጋደልቲ ሓደ ኣነ እየ። ኩሉ ህዝቢ ትግራይ እውን ተሓጉሱ። ይግበአን እውን ክንእሰን እንተዘይኮይኑ። ኣቦታትና እውን ከምኡ። ናይ ኣዴታትና ኣብነት ወሲደ እምበር ኣቦታትና እውን ከምኡ። መናእሰይ ኣሕዋትና እውን ከምኡ። ካብ መጀመርያ ክሳዕ መወዳእታ ሰለስተ ኣርባዕተ መዓልቲ ኣሰልጢንና ኣቲናስ ብሬንን ክላሽንን ይትኩሱ፣ ሓይሊ ጋንታ ሻለቃ ይመርሑ። ዝሰርሕዎ ዘለዉ መስተንክር ክነግረኩም ኣይክእል። ኣብዚ ኢና ዘለና። ደጀንና ንስኹም ስለ ዝኾንኩም። በተለይ ምስ ኣዴታት ተተሓዘ ግን ሓደ ነገር ክብል፣ ኣዴታትናን ኣሕዋትናን ብምሉእኽን ወርቂ እንተገበርክን እውን የምሕረልክን እዩ። ዝብጦ መስቀል እንተገበርክን እውን የምሕረልክን እዩ። ዝተሰረቐ ወርቅን ዝብጦን እንተሃልዩ ግን ሽግር የለን። እታ ማዕተብ ናይ ተጋሩ እያ ተምሕረልክን ካብቲ ወርቂ ንላዕሊ። ዋላ ንሳ ጌርክን ተጋደላ። እዚኣ ማዕተብ ተጋሩ ካብ ወርቂ ንላዕሊ እዩ፣ ካብ ኣልማዝ ንላዕሊ ይፈለጥ። ጸላኢ እውን ይፍለጦ። እቲ ወርቂ ኣብ መሬትና ኣሎ። ፕሮፌሽናል ዝኾኑ ተጋሩ ኣምጺና ኣልዒልና እንተደሊናዮ እቲ ወርቂ ክንገብሮ ኢና። ካብ ካሊእ ዘምጸናዮ ኣይኮነን፣ ኣብ መሬትና ዘሎ እዩ እቲ ወርቂ እውን። ስለዚ ብሓቅነትና ብማዕተብና ካብቱ ዝሰረቕዎ ወርቂ ንላዕሊ ዘምሕር መንነት ዘለና ህዝቢ ኢና እሞ በዚ ተጋየጻ ክብል ደለ መጨረሻ። ዝተረፈ ኣብ ጽቡቅ ኩነታት ኢና ዘለና። ተዓንተወ ዝበላ እያሱ እያ። ናይ ስራሕ ክፍፍል ደጀን ማለት ሕርሻ እውን ሓደራ፣ ከፍትና እውን ሓደራ፣ ገደናና እውን ዓሪቑ ከይኸርም ሓደራ። እንተ እቲ ውትድርና እሞ ደቂ መን ኮይና ዝኸኣልናዮ ኩሉ ክንገብር ኢና። ዝኸኣልናዮ ኩሉ። ፈኸራ ኣይንኽእልን ተጋሩ፣ ምፍካር እውን ኣየምሕረልናን። ነቶም ዘምሕረሎም ይፈክሩ። ንሕና ንብሄራዊ መንነትናን ክብርናን ስርዓት ብዘለዎ መንገዲ ፖለቲካዊ ሕቶ እነቕርብ ህዝቢ ኢና። ሕጋዊ ብዝኾነ መንገዲ ንቃለስ ህዝቢ ኢና። ካብኡ እንተሓሊፉ ግን ናብ ኣፈሙዝ እንተመፂኻ፣ እንተቲ ኣፈሙዝ እሞ ደሓን በቲ ኣፈሙዝ ንራኸብ ማለት እዩ። ናይ ኣፈሙዝ ጉዳይ ንሕና ኣለና፣ ናይ ደጀን ጉዳይ ንስኹም ኣለኹም። ሓቢርና ተኣሳሲርና ናብ መጨረሻ ከም እንበፅሕ ርግፀኛ እየ። ዝቐረ ዕማም ኣለና። ፀላእትና ክሳዕ መወዳእታ ክሳዕ ዝንብርከኹ ክንቅፅል ኢና። በዚ እውን እዚ በዚ ዝተወሰደ ንብረትናን ሃፍትናን ሞራልናን ዝነኽአ ሓይሊ እውን ኣይንለቆን። ኣይከኣልን። መሬት ተጋሩን ማህፀን ተጋሩን ዝነኽአ ተመሊሱ፣ ማተርያል ተጋሩ ዝነኽአ ተመሊሱ፣ ንሕና እንዳቆዘምና ንሶም ግን ተሓጒሶም ብማተርያልና ክነውርዮም ማለት ነቨር ኤቨር ኣይኸውን፣ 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 ኣይኸውን። መዓዝ ከመይ ካሊእ ጉዳይ። ብሕጊ ነምልሶ ብሕጊ ነምልስ፣ ብሓይሊ ነምልሶ ብሓይሊ ነምልስ። ኩሉ እቲ ኣተኣሳሲርና ክንቅፅል ኢና። ግዜን ቦታን ረኺቦም እዮም ምስ ኣምሓሩ ምስ ኦሮሞ ሰብ ስልጣናት ኮይኖም ህዝቢ ትግራይ ጨፍጭፎም። ንሕና ኣሕዋትና እዮም ኢልና ኣብታ ዘላትና ምውቕቲ ገዛ ሓዊስና ሓቢርና ንንበር ዝበልና ህዝቢ እዮም እንደገና። ስለዚ ካልኣይ ከም ዘይደግሞ ክንገብር ኣለና። ብዝተረፈ ብጣዕሚ ስለ ዘዳመፅኩም እንዳመስገንኩ፣ ካብቲ ኣጋ መወዳእታ ግን እዛ መሬት ትግራይ ሲ ናይ ብዙሕ ታሪኽ መሬት እያ እሞ ተጋሩ ኢና፣ ብታሪኽና ንኾርዕ ህዝቢ ኢና። ሕዚ እውን ብታሪኽና እንዳኾርዓና ንንበር። ኣሀዲስናዮ ኣለና፣ ነስፍሓዮ ብኹሉ። ታሪኽ ብኹሉ እዩ። ብውትድርና ጥራሕ ኣይኮነን፣ ብፖለቲክኡስ፣ ብኢኮኖሚኡስ፣ ብማሕበራዊስ፣ ብኹሉ ታሪኽና ነዕቢ። ተጋሩ ኢና እሞ ኣብ ቃልና ንርከብ ህዝቢ ኢና። ሕዚ እውን ካብ ቃልና ወፃእ ዘይኮነ ነገር ከይንገብር፣ ንሕና እታ ትኽክለኛ ነገር ብምግባር መብትና ነኽብር። ብውግእ እንተኾይና ብውግእ ነኽብራ፣ ብፖለቲካ እንተኾይና ብፖለቲካ፣ ብሕጊ እንተኾይና ብሕጊ። ቃልና ሓሊና ንቐጽል። ተጋሩ ኢና እሞ ብሃይማኖትና ጸኒዕና ክልቲኡ ሃይማኖት ተኸባቢርና ንቐጽል። ባህልና እዩ ተኸባቢርና ምንባር እሞ ተኸባቢርና ንንበር። እዛ ዓዲ ናይ ክልቴና እያ። ተጋሩ ኢና እሞ ብብሄራዊ መንነትናን መሰልናን መንነትናን ሓንቲ መዓልቲ እውን ከይንደራደር ንቐጸል ብዝኾነ መንገዲ። ተጋሩ ኢና እሞ ናይ ሰላም ኢና፣ ናይ ሓቢርካ ምንባር ተምሳሌት ኢና። እዚ እንተዘይተኻኢሉ ግን ሕዚ እውን ጅግንነትና ንቕድሚት ነጉልሃዮ። ጅግንነት እቲ ናይ መጨረሻ ጫፉ ጅግንነት እውን ንቐጽለሉ። ጀጋኑ ኢና ንበል። ኣነ ኣብ ነፍሲ ወከፍ መቓብር ትግራዋይ ሽሙ ተጻሒፉ ትግራዋይ ጀግና ተባሂሉ ተጻሓፍ ደስ ኣይክእሎን። ኩላህና ገጠር፣ ከተማ፣ ወጻእ ኩላህና ብመንነትና ንኹራዕ። ተጋሩ ኢና እሞ ዝነበርና ኢና፣ እንቕጽል ህዝቢ ኢና። ከም ህዝቢ ንሕሰብ፣ ከም ህዝቢ ሓቢርና ንንበር። የቕንየለይ። ናትኩም ሓደራ ተቐቢለ ኣለኹ። ናተይ እውን ከም ተቐበልኩም ርግጸኛ እየ። ኣብ ቀጻሊ መድረኽ ንራኸብ። የቐንየለይ።